ንሕድስ። እዝኒ ህዝቡ ምስ ተለጉመ፣ ሰማዒ ስኢኑ ምስ ዘኽተመ፣ ብጾቱ ዘኪሩ ደቁ እኳ ዘይረገመ፣ ብሓዘንና ዝስሕቁ ደቂ ዛግራ ክንስመ። እንድዩ ዝበለ ኣስናኑ እናራጸመ። ንሱ ግን ነይሩ፣ እወ ነይሩ፣ ገመድ ዋጽዓ በቲኹ ንሰናይ ዝምድር፣ ኣብ ማዕበል ሓሳብ ደስታ ዝፈጥር፣ ንሓለዋ ሃገር በረኻ ዘስፍር፣ ንስለና ዝሓለፈ ከይንግዛእ መዋእል። እወ፣ ኣቦ ነይሩና፣ ኣቦኣን ህይወት፣ ኣቦ ተስፋ ኣብ ሽግር ጎረቤት፣ ኣቦ ውጽዓት ኣርኣያ ለውሃት፣ ጽንዓት ዘስነቐ ሓለፋ ሕሉፋት፣ ሓድነትና ዘስመረ ኣሰኒፉ መዓት፣ ኣቦ ነይሩና እዩ ቅድሚ ዓመታት። እሞ ንሕና ብድሕሪ ዝሓየት ከመይ ዘይንውግዝ ሸፈጠ መዓት፣ ከመይ ዘይንግስግስ ኤርትራ ክትቅድም ኤርትራዊ ክንግስ፣ ከመይ ነጽቅጥ ንስለና ሓሊፉ ማይ ኮይኑ እናርኣና ታሪኹ ውሕጅ ኮይኑ ክስወር ልሒኹ። ኣቱም ኣሕዋት፣ እቲ ጅግና ትማሊ ከም ዘይጠመረ፣ ብዙሓት ክንስና ሓደ ከም ዘይገበረ፣ ኣብ ስነ ሓሳብ ሎሚ ክንፈላለ፣ ከይኣክል እቲ ስደት ኣብ ስደት ንኸይንተዓራረ፣ ኣለኹም ትሰብኩ እናበልኩም ኤረይ። እሞ ንስኺ፣ ንስኻ፣ ንስኹም ከመይ ኣይሰርሕን ሕልናኹም? ሓድሕድ ክንጋጮ፣ ሓድሕድ ክንጋራጮ፣ ሓድነትና ክዝረግ ብእከያት ክሕተል። ቃሓታና ኣይኮነን ኣብዚ ኣብኡ ይኣክል። እሞ በሉ፣ በሉ እባ፣ ሓደ ኢና ደቂ ሓንቲ ማህፀን፣ ዜጋና ኣይንፈልን ካብዝን ናብትን፣ ብሃይማኖት ብቀቢላን ዓድን ኣይንጓነን ኣይንከሳሰር። ክንስና ደቂ ዋዕሮ፣ ክንስና ደቂ ኣንበሳ፣ ሰሪ ስያፍ ኣበሳ ከይንኸውን ዓሳ፣ ከይኮነና መዋእል ጣዕሳ። ትሕዝቶና ከይከውን ባዶ፣ ጉዕዞና ሓቢርና ንኺዶ፣ ሓድነትና ዝያዳ ክቕጽል፣ ትሕዝቶና እልፊ ክኸውን፣ ኣብ ኩሉ ሰላም ክሰፍን፣ ቀዳድና ሎሚ ንሸፍን። እቲ ጅግና ኣብ ልብና ክህሉን ክነብርን፣ ቃልና ንሕድስ ደጊምና ሓደ ንኹን። ፍቕርያ ኤርትራ ንኤርትራውያን ትኣክል።